እዚ ድምፂ ራድዮ ኤረና እዩ። ክቡራት ሰማዕትና፣ ንሎሚ ዝተዳለወ ዜና እንሆ። ኣብ 10ይ መድረኽ ጂሮ ዲ ኢታልያ ቀዳማይ ብምውጻእ ኣብ ግራንድ ቱር ዝተዓወተ ናይ መጀመርያ ኣፍሪቃዊ ብምዃን ታሪኽ ዝሰነደ ቢንያም ግርማይ ኣብ ፖድየም ዓወቱ ዝጽምብለሉ ዝነበረ እዋን ብዝወረዶ ናይ ዓይኒ ማህሰይቲ ካብ ውድድር ተኣልዩ። ተቐዳዳማይ ቤልጂማዊት ወርልድ ቲም ኢንተርማርሼ ዋንቲ ጎበርት ማቴርዮ ዝኾነ ቢንያም ብ17 ግንቦት ኣብ ዝተሰላሰለ መድረኽ ጂሮ ዲ ኢታልያ ኣብ ታሪኽ ውድድር ግራንድ ቱር ፈላሚ ጸሊም ኣፍሪቃዊ ተዓዋቲ መድረኽ ድሕሪ ምዃኑ ነቲ ጂሮ ብዓወቱ ክዛዝሞ ዝለዓለ ተኽእሎ ከም ዘሎ ብተንተንቲ ስፖርት ተቓሊሑ ነይሩ። እንተኾነ ብሰንኪ እቲ ዝወረዶ ማህሰይቲ ካብ መበል 105 ጂሮ ዲ ኢጣልያ ጠቕሊሉ ብምእላዩ ንደገፍቱ ንጋንትኡን ኣፍቀርቲ ቅድድም ብሽክለታን ዘሕዘነ ፍጻሜ ኮይኑ ኣሎ። ወዲ 22 ዓመት ቢንያም ግርማይ ኣብ ዝሓለፉ ካብ ዘካየዶም ትሽዓተ መድረኻት ኣብቲ ሓሙሽተ ውድድር ምስ ቀዳሞት ሓሙሽተ ተቐዳደምቲ ፈጺምዎ። ምኽትል ሻምፒዮን ዓለም ትሕቲ 23 ዓመት ዝኾነ ቢንያም ግርማይ ኣብ ዝሓለፈ መወዳእታ ወርሒ መጋቢት እውን ኣብ መበል 84 ውድድር ክላሲክ ጌንት ዌቨልገም ቀዳማይ ብምውጻእ ታሪኽ ሰሪሑ ነይሩ እዩ። ቢንያም ብትዊተር ኣብ ዘመሓላለፎ መልእኽቲ ንደገፍቲ ሰላምታን ምስጋናን ድሕሪ ምልጋስ ነቲ ዝተረፈ ክፋል እቲ ጅሮ ስለ ዝናፍቖ የጉህየኒ። እንተኾነ ግን ደው ክብል ክሓውን ንዝተወሰነ መዓልታት ክዕርፍ ኣሎኒ። ኣብ ቀረባ እዋን ንራኸብ ኢሉ። ኣዛዚ ፍሉይ ሓይሊ ኣምሓራ ኮይኑ ዝተመዘ ብርጌደር ጀነራል ተፈራ ማሞ ኣብ ኣዲስ ኣበባ ካብ ዝርከብ መንበር ገዝኡ ምስ ወፀ ደሃዩ ከም ዝጠፍአ ንበዓልቲ ቤቱ ብምጥቃስ ማዕከናት ዜና እታ ሃገር ሓቢረን። እቲ ኣብ ባህር ዳር ዝመደበሩ ጀነራል ኣብ ግዜ ኢህወደግ ኣብ ዝተሳተፎ ውግኣት ኣብ ኣካላቱ ንዝርከብ ስኬጆታት ሕክምናዊ ክትትል ንምግባርን ንወዱ ናብ ዩኒቨርሲቲ ንምምዝጋብን ቅድሚ ሰሙን ናብ ኣዲስ ኣበባ ከም ዝመፀያ በዓልቲ ቤቱ መነን ሃይለ ገሊጻ። ብ15 ግንቦት ወጋሕታ ሰብ ክረክብ ኢሉ ካብቲ ካብ ኣዲስ ኣበባ ዝርከብ መንበሪ ቤቱ ምስ ወፀ ድማ ምስ መኪንኡ ብውቢሉ ከም ዝጠፍአ ኣመልኪታ። እቲ ፍጻሜ ተራ ናይ ገበን ምጭዋይ እዩ ዝብል እምነት ከም ዘይብላ ዝጠቐሰት በዓልቲ ቤቱ ንፖለቲካውያን መራሕቲ ክልል ኣምሓራ ኣብ መራኸቢ ብዙሃን ይነቕፎምን ብቕዓት ከም ዘይብሎም ይጠቅስን ስለ ዝነበረ ምጥፍኡ ምስዚ ዝተሓሓዝ ክኸውን ከም ዝኽእል ኣተንቢሃ። እቲ ጀነራል ንኣመራርሓ ቀዳማይ ሚኒስትር ኣብይ ኣሕመድን ወተሃደራዊ ብቕዓት ናይቲ ኣብ ትግራይ ዝተኸተሎ ስልትን ክነቅፍ እውን ይስማዕ ነይሩ እዩ። መንግስቲ ኢትዮጵያ ብዛዕባ ምጥፋእ ሓደ ካብ ላዕለዎት ጀነራላቱ ኣመልኪቱ ዛጊት መግለጺ ይሃበሉን። ብርጌደር ጀነራል ተፈራ ማሞ ኣብ እዋን ቀዳማይ ሚኒስትር መለስ ዜናዊ ብዕልዋ ተኸሲሱ ኣብ ማእሰርቲ ምንባሩ ይፍለጥ። ኣብይ ኣሕመድ ናብ ስልጣን ድሕሪ ምምጽኡን ኣብ ትግራይ ኲናት ምስ ምውልዑን ድማ ኣብ ሓምለ 2021 ኣዛዚ ፍሉይ ሓይሊ ኣምሓራ ክኸውን ተመዚዙ። ኣብ ዝሓለፈ ዓመትን መንፈቕን ጋዜጠኛታት ብብዝሒ ብምእሳር ንመንግስቲ ኤርትራ ስዒቡ ኣብ ኣፍሪቃ ኣብ ካልኣይ ደረጃ ተሰሪዑ ዝርከብ መንግስቲ ኢትዮጵያ ንወኪል መጽሔት ዘ ኢኮኖሚስት ሰጒጉ። ኮሚቴ ምጥባቕ ጋዜጠኛታት ብዝዘርግሖ መግለጺ መሰረት መንግስቲ ኢትዮጵያ ነቲ ቶም ጋርድነር ዝተባህለ ጋዜጠኛ ዘ ኢኮኖሚስት ሂብዎ ዝጸንሐ ፍቓድ ፕረስ ብ13 ግንቦት ብምምዛዕ እዩ ካብታ ሃገር ክወጽእ ሓቢርዎ። በዓል መዚ ፕረስ ኢትዮጵያ ብወገኑ ብዝዘርግሖ መግለጺ ጋዜጠኛ ቶም ጋርድነር ካብ ዓንኬል ጋዜጠኝነት ወጻኢ ክሰርሕ ብምጽንሑ ነቲ ፍቓድ ከም ዘሕደጎ ብምርግጋጽ ዘ ኢኮኖሚስት ንእትልእኮ ካልእ ወኪል ክቕበል ፍቓደኛ ምዃኑ ኣስሚሩሉ። ኢትዮጵያ ኣብ ዝሓለፈ ዓመት እውን ንጋዜጠኛ ኒው ዮርክ ታይምስ ሲሞን ማርክስ ብተመሳሳሊ ክሲ ከም ዝሰጎገት ኣይርሳዕን። ዜጋታት እታ ሃገር ንዝኾኑ ጋዜጠኛታት ብእኩብን በብውልቅን ደጋጊሙ ዝኣስር ዘሎ መንግስቲ ኢትዮጵያ ንደረጃ ናጻ ፕረስ እታ ሃገር ኣብ ኣፍሪቃን ዓለምን ናብ ዝተሓተ ደረጃ ኣውሪድዎ ይርከብ። ኣብ ኲናት ሓድሕድ ተሸሚሙ ዝርከብ መንግስቲ ኢትዮጵያ ካብ ዝተዋፈሩሉ ተልእኾ ወጻኢ ክሰርሑ ጸኒሖም ንዝበሎም ወጻእተኛታት ጋዜጠኛታትን ሰራሕተኛታት ኣህጉራውያን ትካላትን ከፈራርሕን ክሰጉግን ምጽንሑ ይፍለጥ። ዜና ኣብዚ ይፍጸም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።